ሰላም ዝኸበርኩም ተኸታተልቲ መደባት ኮምሽታቶ ዩቲዩብ ሎም ሰንበት ኣብ ዝተፈላለያ ማዕከና ዜና ሰፊሕ ሸፈነ ክረክብ ዝወዓለም ተሕዝቶታት ዝስዕብ እዩ ኤርትራውያን መንእስያት ተቐዳድምቲ ዝሳተፎ ዘለዉ ንመበል 58 ግዜኡ ዝካየድ ዘሎም ቱር ኣቨኒር ሎሚ ብናይ 153.7 ኪሎ ሜትር ናይ ጎላጉል ውድድር ቀፂሎም ነዛ ናይ ሎሚ መድረኽ ዴንማርካዊ ኣዳም ሆልም ጆርገንሰን ተዓዊቱላ ኤርትራውያን መንእስያት ንዘመዝገብዎ ውፅኢት ምስ እንምልከት ዝኾነ ግዜ ካብ ዘይከሰሩ ኤፍሬም ገብሪ ሂወት መበል 40 ናሆም ዘርኣይ መበል 87 ደረጃ ሒዞም ሓደ ደቕን 21 ካልኢትን ዝድሓረ መሓር ተወልደ መበል 115 ተርታ ክሕዝን ከሎም 7 ደቕን 37 ካልኢትን ዝድሓረ ሚልኪያስ ቅዱስ ድማ ኣብ መበል 132 ደረጃ ተሰሪዑ ሴላ ወልደ ሚካኤል ካብቲ ዝፍቀድ ግዜ ድሒሩ ስለ ዝኣተወ ካብ ቱር ኣቨኒር 2022 ክስረዝን ከሎም ንያት ርእሶም ድማ ንናይ ሎሚ ውድድር ክዛዝሞ ይከኣለን ስለዚ ካብ ፅባሕ ሃገራዊት ጋንታ ቅድድም ብሽክለታ ኤርትራ ናብ 4 ተቐዳድምቲ ጎዲላ ውድድራታ ክተካይድ እያ ቱር ኣቨኒር ዋላ እኳ 3 መድረኻት ተላዒልዎ እንተሎም ገና እቲ ዝኸበደ ናይ ዓቐበት ውድድራቱ ብሕጂ ዩ ክስዕብ ፅባሕ ተቐዳድምቲ ኣብ ራብዓይ መድረኽ ንኣሽቱ ዓቐበታት ዝሓቆፈ ናይ 142.8 ኪሎ ሜትር ውድድር ከካይዱ እዮም ናሆም ዘርኣይ ኣብ ሓፈሻዊ ናይ ግዜ ውድድራት ካብ መራሒ ብ4 ካልእ ጥራይ ድሒሩ ኣብ መበል 85 ተርታ ይርከብ እዚ መንእሰይ ኣብ ዝስዕብ ናይ ዓቐበት መድረኻት ልዑል ናይ ደረጃ ምምሕያሽ ከመዝግብ ድማ ትፅቢት ይግበረሉ እዚ ከምዚ ኢሉ ከሎ መርሃዊ ቅዱስ ዝሳተፎ ዘሎ ቮልታ ስፓኛ ሎም እውን 193.2 ኪሎ ሜትር ሸፊኑ ትማሊ ናይ መድረኽ ዓወት ዘመዝገበ ሳም ቤነት ናይ ክለብ ቦራ ሃንግሾር ሎም እውን ኣከታቲሉ ናይ መድረኽ ዓወት ጨቢጡ ኣብዚ ናይ ሎም ውድድር መርሃዊ ቅዱስ ዝኾነ ግዜ ከይከሰረ ኣብ መበል 111 ተርታ ተሰሪዑ ሎሚ ኣብ ዝተኻየደ ፀወታታት ፕሪምየር ሊግ ናይ ዝሓለፈ ዓመት ናይ ፕሪምየር ሊግ ጎብለል ዝኾነት ማንቸስተር ሲቲ ድራማቲካዊ ዝመስል ምዕባለታት ኣብ ዝተመልአ ግጥም 3-3 ብምፍልላይ 2 ከሲራ ኣቐዲማ ኣብ 50 ደቂቕ ካብ ጉንዶጋን ብዝረኸበታ ሸቶ ሓደ ብባዶ መሪሓ ዝነበረት ሲቲ በታ ኣብ ሜዳ ዝገጠመት ኒውካስል 2-1 ተመሪሓ ንዕረፍቲ ወፅያ ድሕሪ ዕረፍቲ ኣብ ዝቐፀለ ፀወታ ኒውካስል ቀዲማ ካብ ትሪፐር ሳልሰይት ሸቶ ብምዝጋብ ነቲ ውፅኢት ናብ 3-1 ምክፋሕ 3 ሓፊሳ እትወፅእ መሲላ ቀረበት እንተኾነ ግን ተስፋ ዘይትቆርፅ ማንቸስተር ሲቲ ብመንገዲ ሃላንድን በርናንዶ ሲልቫን 2 ሸቶታት ብምምዝጋብ ማዕረ 3-3 ተፈላለያ ዝሓለፈ ዓመት ኣብ ወሳኒ ናይ ወርሒ ግንቦት ግጥማት ንናይ 2 ብባዶ መሪሕነት ኣንጻር ጋንታታት ደምሲሳ ካብ ድሕሪ ተበጊሳ ኣብ ልዕሊ ዌስትሃምን ኣስቶን ቪላን 3-2 ተዓዊታ ዝነበረት ማንቸስተር ሲቲ ከምዚ ዓይነት ገስጋስ ምስ ግዜ ልማዳ እናኾነ ይመፅእ ኣሎ በዚ ድማ እዛ ጋንታ ብናይ 2 ብባዶ ፀብለልትነት ተመሪሓትሉ ኣብ ዝወዓለት 3 ፀወታታታ ከይተሰዕረት ዝወፀት ራብዐይቲ ናይ ፕሪምየር ሊግ ክለብ ኮይና ኣላ ድሕርቲ ፀወታ ኣሰልጠንቲ 2 ጋንታታት ኣብ ዝሃብዎ መግለፂ ኣሰልጣን ኒውካስል ኤዲሃዊ እቲ ግጥም መሳጥን ልዑል ምትህልላኽ ዝተረኣዮን ምንባሩ ድሕሪ ምግላፅ ካብዚ ግጥም ገለ ነገር ሒዝና ክንወፅእ ልዑል ፃዕሪ ኣካይድና ኢና ተፃወተይ ወላ እውን ዓወት ኣየመዝግቡ ነጥቢ ተማቂሎም ክወፁ ይግብኦም እዩ ነይሩ እዚ ግጥም ብኣእምሮ ደረጃ ኣድካም እኳ እንተነበረ ተፃወትና ሚዛኖም ከየጥፉ እዮም ውዒሎም ድሕሪ ምባል ፀቓጥ ዝኾነ ቅዲ ፀወታ እንተዳ መሪፅካ ልዳትካም ብቐፃሊ ኣብ ሓደጋ ክኣቱ እትፅበዮ ነገር እዩ ኣብዚ ግጥም ሓላዊ ልዳትና ኒክ ፖፕ ዘንፀባረቆ ብቕዓት ድማ ዝድነቕ እዩ ክብል ገሊፁ ኣሰልጣኒ ማንቸስተር ሲቲ ፐፕ ጋርዲዮላ ብወገኑ ኒውካስል ሓንቲ ካብ በዳህቲ መወዳድርቲ እዚ ዓመት ክትከውን ከም እትኽእል ብብቕዓታ ከም ዘረጋገፀት ሓቢሮም ሎሚ ክንዕወት ንኽእል ነርና ኢና ኒውካስል ካብ ግዜ ናብ ግዜ ሓያልነታ እናረጋገፀት እትመፅእ ዘላ ክለብ ኮይና ኣላ ድማ ኢሎም ለንደናዊት ክለብ ቸልሲ ኣብ ናይ ሎም ዓመት ፀወታታት እቲ ዝኸፍአ ውርደት ክኸውን ዝኽእል ውፅኢት ኣብ ሜዳ ሊድስ ዩናይትድ ገጢምዋ ስሩዕ ናይ ፀወታ ግዜ ክዛዘም 6 ደቂም ዝተረፎም ነቲ ኣብዚ ክረምቲ እዚ ዝገዛኣቶ ኩሊባሊ ብቀይሕ ካርድ ዝኸሰረት ኣብዚ መስኮት ምስጋር ተፃወቲ ከባቢ 170 ሚልዮን ፓውንድ ወፃ ዝገበረት ቸልሲ ስኒ ዘይብሉ ኣንበሳ ኮይና ድሕርሙ ዓልያ 3 ብባዶ ተዳሂቓ ዝሓለፈ ዓመት ኣብ ሕማቅ ቁመና ዝነበረትን ናብ ታሕቲዋይ ዲቪዥን ካብ ምምላስ ንስክላ ዝደሓነትን ሊድስ ድማ
ናይ ዘይተሰዓርነት ገስ ጋሳ ኣብዚ ናይ ሎም ዓመት ፀወታታት ትቕፅሎ ኣላ እዛ ክለብ ድሕሪ 2002 ንፈለማ እዋን ኣብ ልዕሊ ቸልሲ ኣብ ፕሪምየር ሊግ ዓወታ መዝጊባ ሊድስ ዩናይትድ ወሰንቲ ንዝነበሩ ተፃወታ ኬልቪን ፊሊፕስን ራፒንሃን ኣብዚ ክረምቲ እዚ ብመሸጣ እኳ እንተኸሰረት ኣሰልጣንያ ማርሽ ግን ሓያል ጋንታ ሰሪሑ ናብ ግጥማት ይቐርብ ኣሎ ኣብዚ ናይ ሎም ግጥም ሓላ ውልዳት ቸልሲ ኤድዋርድ መንዲ ኣብ ጌጋ ብምፍፃሙ ኣብ ስዕረት ጋንቱ ቀጥታዊ ኣስተዋፅኦ ስለ ዝገበረ ልክዕ ምስ ናይ ኬፓ ኣሪዛ ብላጋ ዝመሳሰል ዓይነት ንቐፌታታት ካብ ደገፍቱ ይወርዶ ኣሎ እዚ ከምዚ ኢሉ ከለዉ ኣብ ቀዳሞት 3 ናይ ሊድስ ፀወታታት 4 ሸቶታት ኣመዝጊቡ ዘሎ ሮድሪጎም ድሕሪ ናይ 3 ሰሙ ናይ ፕሪምየር ሊግ ፀወታታት መሪሕነት ምምዝጋብ ሸቶ ኣብ ፕሪምየር ሊግ ሒዙ ይጓዓዝ ኣሎ ድሕሪዚ ናይ ሎም ፀወታ ኣሰልጣኒ ቸልሲ ቶማስ ቱከል ኣብ ዝሃቦ መግለፂ ጋንቱ ዝሓየለት ክለብ ኮይና ከምዘይወዓለት 3 ነጥቢ ከምዝኸሰረት ገሊፁ ኣብ ፕሪምየር ሊግ ኣብ ሓደ ግጥም 2 ናይ ህያብ ሸቶታት ንኣንጻር ጋንታ ኣሕሊፍካ እንተዳ ሂብካ ተሳዒርካ ክትወፅእ ግድነታዊ እዩ ስለዚ ብድኻምናን ዝገበርናዮ ጌጋታትን ኣብ ውሽጢ 20 ደቂቕና ተሳዒርና ብብቕዓት ናይ ሊድስ ተሳዒርና ወፂና ዝብል ገምጋም የብለይን ድሕሪ ዕረፍቲ ንዝተነፅፈልና ውፅኢት ንምቕልባስ ብዙሕ ፅዒርና ግን ኣይኮነልናን ብምባል ተዛሪቦም ብመሰረት ሳልሳይ ሰሙን ኣውፂሩ ዘሎ ግጥማት ፕሪምየር ሊግ ክሳብ ሕጂ ኣርሰናል ዝኾነ ነጥቢ ከይከሰረት ብናይ 150 ውፅኢት ትጓዓዛላ ትማሊ ቶተንሃም ኣብ ልዕሊ ወልቭስ ሓደ ብባዶ ኣብ ዝተዓወተትሉ ግጥም ሃሪ ኬይን ብማልያ ሓንቲ ናይ ፕሪምየር ሊግ ክለብ 185 ሸቶታት ዘመዝገበ ተፃዋታይ ብምዃን ክብረ ወሰን ሒዙ በዚ መጠን ሸቶታት ሃሪ ኬይን ኣብ ታሪክ ኣመዝገብቲ ሸቶም ፀወታታት ፕሪምየር ሊግ ኣብ ራብዓይ ተርታ ተሰሪዑ እዚ እንግሊዛዊ ነቲ ኣብ ዝርዝር ምምዝጋብ ዝበዝሐ ሸቶታት ፕሪምየር ሊግ ቅድሚኡ ተሰሪዑ ዘሎ ኣንዲ ኮል ከርክቦም ተቓሪቡ እኳ እንተሎ ብሓፈሽኡ ግን ነቲ ዝዓበየ ናይ ኣላን ሺረር ክብረ ወሰን ከም ክሰብሮ ይኽእል ዶ ዝብል ሕቶታት ብስፍሓት ይለዓል ኣሎ ሃሪ ኬይን ካብቲ ኣብ ሳልሳይ ተርታ ዝርከብ ኣንዲ ኮል ብ2 ሸቶታት ራዩ ተፈልዩ ዘሎ ስለዚ ኣብዚ ስዕብ 2-3 ግጥማት እዚ እንግሊዛዊ ኣብ ታሪክ ፕሪምየር ሊግ ሳልሳይ ዝበለፀ ኣመዝጋብ ሸቶ ክኸውን ምዃኑ ዘጠራጥር ነገር ዘሎ ይመስልን ኣብ መንጎ ሃሪ ኬይንን እቲ ኣብ ካልኣይ ተርታ ዝርከብ ዋያን ሩንን ዘሎ ናይ ሸቶታት ፍልልይ 23 እዩ ሃሪ ኬይን ነቲ ተተሓሒዝዎ ዘሎ ገስጋስ እንተዳ ቀፂልዎ ኣብ መወዳእታ ወርሒ ሰነ 2023 ንናይ ሩኒ ብዝሒ ሸቶታት ክፅግዖ ወይ ክሓልፎ ይኽእል ሃሪ ኬይን ካብቲ ብ260 ሸቶታት ክብረ ወሰን ፕሪምየር ሊግ ሒዙ ዘሎ እንግሊዛዊ ኣላን ሺረር ብ75 ሸቶታት ተፈልዩሎ ስለዚ ንናይ ኣላን ሺረር ግዜ ከም መምዘን ረቋሒ እንተዳ ወሲድናዮም እቲ ንብላክበርንን ኒውካስልን ወኪሉ ተዘካሪ ናይ ኩዕሶ እግሪ ግዜ ዘሕለፈ ሺረር ኣብ 2006 ኣብ መበል 35 ዓመት እዩ ካብ ኩዕሶ እግሪ ጥሮታ ወፂኡ ኣብዚ እዋን ኣብ መበል 29 ዓመት ዕድሚኡ ዝርከብ ሃሪ ኬይን ክሳብዚ ናይ ሽረር ግዜ ማለት ክሳብ ወዲ 35 ዓመት ዝኸውን እንተ ደኣ ኣብ ፕሪምየር ሊግ ተፃዊቱ ሙሉእ 5 ወይ 6 ናይ ፀወታ ዓመታት ኣለዎም ሃሪ ኬይን ኣብቲ ግዜ ኣብ ነፍሲ ወከፍ ዓመት ስፖርት ብገምጋም 13 ናይ ፕሪምየር ሊግ ሸቶታት እናመዝገበ እንተ ደኣ ተጓዒዙ ድማ ነቲ ናይ ኣላን ሺረር ክብረ ወሰን ክሰብሮ ይኽእል እዩ እዛ ኣጥቃዓይ ኣብዚ ዓመት ስፖርት ኣብ ጠመተ እእትይዎ ዘሎ ናይ ሸቶታት ክብረ ወሰን ግን እዚ ናይ ፕሪምየር ሊግ ጥራይ ኣይኮነን ብማልያ ሃገራዊት ጋንታ እንግሊዝ 50 ሸቶታት ኣመዝጊቡ ዘሎ ኬይን ሙሉእ ትኩረቱ ኣብ ክብረ ወሰን ናይ ዋያን ሩኒ ይርከብ ብማልያ ሃገራዊት ጋንታ እንግሊዝ እቲ ዝበዝሐ ሸቶታት ዘመዝገበ ዋያን ሩኒ ካብ ሃሪ ኬይን ብ3 ሸቶታት ጥራዩ ፀብለሊሉ ዘሎ ስለዚ ሃሪ ኬይን ኣብዚ ስዕብ ወርሓት ሕዳርን ታሕሳስን ኣብ ዋንጭ ዓለም ነዚ ክብረ ወሰን እዚ ክመዓራርዮ ወይ እውን ክሰብሮ ዝለዓለ ተኽእለሎ ብሓፈሽኡ እዚ ኣጥቃዓይ ብማልያ ሃገራዊት ጋንታ እንግሊዝ ኣብ ዓበይቲ ኣህጉራዊ መድረኻት ከም ዋንጫ ዓለምን ዋንጫ ኤሮጳን ምስ ጋሪ ሊንከር ተደሪቡ እቲ ዝበዝሐ ሸቶታት ዘመዝገበ ተፃዋታ እዩ ኬይንን ጋሪ ሊንከርን ኣብዚ ኩርናዕ ሒዞሞ ዘለዉ ክብረ ወሰን ናይ 10 ሸቶታት እዩ ሃሪ ኬይን ክሰብሮ ዝኽእል ናይ ቶተንሃም ናይ ሸቶታት ክብረ ወሰን እውን ኣብ ቅድሚኡ ይፅበየሎ ብማልያ እዛ ናይ ሰሜን ለንደን ክለብ እቲ ዝበዝሐ ሸቶታት ማለት 266 ዘመዝገበ ተፃዋታይ ጂሚ ግሪቪስ እዩ ሃሪ ኬይን ካብ ግሪቪስ ብ16 ሸቶታት ጥራዩ ድሒሩ ዘሎ ስለዚ ኣብዚ ዓመተ ስፖርት ወይ ድማ ዝመፅእ ዓመተ ስፖርት ኬይን ብማልያ ቶተንሃም ዝበዝሐ ሸቶታት ዘመዝገበ ተፃዋታይ ክኸውን ትፅቢት ይግበረሉ እዛ ኣጥቃዓይ ወላ እኳ ነዚ ኩሉ ክጥቀስ ፀንሐ ክብረ ወሰን ብምሓዝ ኣብ ታሪኹ ፀብለሊሉ ክፅዋዕ እንተኾነ ክሳብ ሕጂ ብማልያ ክለቡ ኮነ ሃገራዊት ጋንቲኡ ዝኾነ ፅዋዕ ዓቲሩ ዘይፈልጥ ምዃኑ ግን ልዑል ቅሬታ ይፈጥራሎም
ኣብዚ ሒዝናዮ ዘለና ክረምቲ ጋንታታት ፕሪምየር ሊግ ኣብ ዩናይትድ ፃውቲ ጌሮንኦ ዘለዋ ወፍሪ ክብረ ወሰን ከም ዝሰበረ ተገሊጹ ማንቸስተር ዩናይትድ ንካሲሜሮ ንምግዛእ ንዘውፃቶ መጠን ገንዘብ ደም ይርካ ናይ ዚ ሊግ ክለባት ኣብ መስኮት ምስጋር ተፃውቲ ክረምቲ 2022 ዘውፅኦ መጠን ገንዘብ 1.54 ቢልዮን ፓውንድ በፂሑ መስኮት ምስጋር ተፃውቲ ናይ ዚ ክረምቲ ገና 10 መዓልታት ተሪፍዎ ስለ ዘሎም እቲ ናይ ክብረ ወሰን መጠን ገንዘብ መሊሱ ክብክብል ተፅቢት ይግበር ክሳብ ዚ ክረምቲ ከም ክብረ ወሰን ተታሒዙ ዝነበረ መጠን ወፃኢታት ክለባት ፕሪምየር ሊግ ናይ 2017 1.43 ቢልዮን ፓውንድ ነይሩ ክሳብ ሎሚ ብመዳይ ወፃኢታት ቀዳሞት 10 ጋንታታት ፕሪምየር ሊግ ኣብ ዕድግናይ ተፃወቲ ወፃኢ ዝገበረኦ መጠን ገንዘብ ምስሊ ንምልከት ቸልሲ 179.1 ሚልዮን ፓውንድ ኖቲንግሃም ፎረስት 141.9 ሚልዮን ፓውንድ ማንቸስተር ዩናይትድ 131.2 ሚልዮን ፓውንድ ኣርሰናል 112.7 ሚልዮን ፓውንድ ዌስትሃም 112.2 ሚልዮን ፓውንድ ማንቸስተር ሲቲ 104.5 ሚልዮን ፓውንድ ቶተንሃም 104.3 ሚልዮን ፓውንድ ወልቭስ 101 ሚልዮን ፓውንድ ሊድስ 91 ሚልዮን ፓውንድ ሊቨርፑል ድማ 73.3 ሚልዮን ፓውንድ ኣብዚ ክረምቲ ዝኾነ ወፃኢ ኣብ ዕድግ ናይ ተፃወቲ ዘይገበረት ዘላ ክለብ ሌስተር ሲቲ እያ ኣብዚ ክረምቲ ብብዙሕ መምዘኒታት ኣገራሚት ኮይና ዘላ ጋንታ ድማ እታ ብ141.9 ሚልዮን ፓውንድ ምልእቲ ጋንታ ምስ 5 ተቐየርቲ ማለት 16 ተፃወቲ ኣብ መሳርዓ ዝጠርነፈት ኖቲንግሃም ፎረስት እያ ከምቲ ኣቐዲሙ ዝተገልፀ መስኮት ምስጋር ተፃወቲ ናይዚ ክረምቲ 10 መዓልታት ተሪፍዎ ስለ ዘሎም ክለባት ፕሪምየር ሊግ ድማ ገና ምስ ክፉት ናይ ዕድጊ ሸውሃተን ስለ ዝርከባ እቲ ክብረ ወሰን ሰይሩ ዘሎ መጠን ገንዘብ ክሳብ 2 ቢልዮን ፓውንድ ክበፅሕ ትፅቢት ይግበር ክቡራት ተኸታተልቲ መደባት ኮምሽታት ዩቲዩብ ነሰዓት እዚ ዝተዳለወ ትሕዝቶታት ኣብዚ ተዛዚሙ ኣለዋ ኣብ ስዕብ ካልእ መደባትና ይራኽበና ሰላም